ማህሚድ ሓወይ ኣኽሊለይ ሽልማተይ ጸባ ናስተኻኒ ረኸብካያ ልበይ። ኣነ ስጋ ሳይራ ሚሌን ሓወይ ገረሱስ ኣብ ታርያ በርቶ ኣበል እውን ድምስስ። ኣፉ ተመነ፣ ስሩ መንመነ፣ እወ። ኣብ ክንደይ ሓይሉ፣ ንዋጋ ኢሉ፣ መሬት ኣዕውያ፣ ኣየ። ብደም ጨቅያ፣ ጥንቂቆም ሓወይ ኣኽሊለይ ሽልማተይ። ኣብ መጨረሽታ ኣብቲ ሕጂ ኣብቲ ፋዱስ ሰዓት 1 ገለ ክኸውን ከሎ ቁሩብ እንታይ ዝበሃል ኮይኑ። ሕጂ እንታይ ኮይኑ? ደሓር፣ ተጋደልቲ እዮም ግዲ ገለ ክብልሲ ክስታይ ገይሩ ተጠራጢሩ ኣብ ጥርጥር ኣትዩ። ሕጂ ደሓር እቲ ዘረብኡ ክስታይ እናኾነ ገለ መጺኡ፣ ሰብኣይ። ሕጂ ኣብዚ ንፉዓት ንሻዕብያ ትፈትዉ ኣለዉ፣ ኖ፣ ኖ፣ ሓፋሽ ውድባት ኣለዉ ዶ ኢለ፣ ኣነ ብጥሪያ እየ፣ ሓፋሽ ውድባት ኣለዉ ዶ ገለ ኢለ። ኖ፣ ኖ፣ ንህዝባዊ ግንባር ዝፈትዋስ ኣለዉ ኢልና። ሕጂ ሓፋሽ ውድባት ክብለኒ ይክእልኒ። ዝፈትዋ ኣሎ። በዓል መን ይበሃሉ ኢሉኒ፣ ክስቶ ክስቶ ኢሉ ሰለስተ ሰባት ገለ ጽሒፉለይ፣ ትግረ እዮም። ሰለስተ ጽሒፉኒ፣ ፒረ ይብልካን፣ ኣብ ኢተየ ዝጽሕፎ ብዕንጨይቲ፣ ቁሩብ ርህጽ እንድሕልካ መሊስካ ኢኻ ተድምቓ፣ ገለታት ገለ ወረቐት የብልናን። እንጂ ብዕንጨይቲ ጌርካ ኢኻ እታ ሽም ጽሕፋ፣ ኣብዚኣ ሽም ጽሕፋ፣ ጸጸኒሐ እየ ዝርእየን ከይሃሳኒ፣ ናይ ስማት ገለመታት ገለ ተድምቐን፣ ቁም ነገርካ። ሕጂ ንፉዓት እዮም እዚኦም ገለመታት ብለና፣ ሕራይ ኢልና ውዒልና። ሕጂ መጨረሽታ ዳርጋ ኣሚኑ። ደድልየና ኸዓ ኢና፣ እቲ ወዲ ዓዲ ደድልየና፣ እቲ ካብኡ ዝወሰድናዮ እዩ ደድልየና። እንጂ ዳርጋ 50 ካብ ሚእትስ ደሓን ኮይኑ፣ ጽቡቕ ኮይኑ። ሓደ መጀመርያ ኣብቲ ምዕራቡ ሕጂ እንዳ ዓሊ ግደ ዝበለና፣ ዓሊ ገደ፣ እቲ ዓሊ ገደ በይ ኣሎ ንብሎም። እቲኣ እያ እታ ገዝኡ ኣለና። ትጥኦም ልዕሊኦም ኢና ዘለና፣ ኣብ ገረብ ኢና ዘለና፣ ንሕና ኣብቲ ሽንጭሮ ኢና ዘለና። ሕጂ እቲኣ ይብለና፣ እንዲያም ገለ ኢልና ንኸይድ በል። ሕጂ ሓንቲ ብርኽ ዝበለት ነይራ። ኣየነይቲ እያ እታ ገዝኡ እዚኣ? ሕጂ መንጎ ገዛ ናብዚ ገዛውቲ ኣሎ፣ ናብዚ ገዛ ኣሎ። ናብዛ ጸጋመይቲ ትኣቱ። ካብኣ ወጺእካ ናብዚኣ ትመጽእ። ንየማን እንድሕር ቢልካ ተኩሰ ቀትለካ እየ ብሎ። ክትቅተል ኢኻ። ምኽንያቱ ናብዚኣ ገጽካ ከይተብል፣ ብኡ እንተኸድካ ናብቲ ማእከል ዓዲ ኢኻ ትኸይድ እዩ። ሕጂ ግን ኣሚኑ ኣሎ ኸዓ። ይረኣየካ እዩ፣ እቲ ገዝኡስ ይረኣየካ እዩ። ኣሚኑና ኣሎ። ሻዕብያ ምዃንና፣ ተጋደልቲ ምዃንናስ ኣሚኑና ኣሎ። ሕጂ ኪድናዮ ኣትዩ፣ ዳርጋ ሓሙሽተና ኩልና ቴንሽን ጌርና ኢና ዘለና፣ እሳ ክንገብር። ሕጂ ምስ ኣተወ፣ ነቲ ዓሊ ግደ ኣብ ገዝኡ ተላገሰ፣ ኣበይ ይሪኦ? ኣብቲ ጎልጎል ይሪኦ። በታ ኪድ ደይ ተባህላ ነብቲ ይሪኦ። ሕጂ እቲ ዓሊ ግደ ምስ ሳልሳይ ርእሱ ኣስመራ፣ እቲ ሓዲኦም ኣስመራ ውዒሉ፣ ኣብቲ ጎልጎል ተራኺቦምሲ የዕልሉ እዮም ዘለዉ። ሕጂ ምስ ረኸቦ ገዲፍዋ እቲ ሰብኣይ ትኽ ኢሉ ናብኦም ከይዱ። በታ ኺዳ ኣይትኸይድን ዝበልናያ። ሕጂ ምስ ሓደ ጎይ ኢና ኸድና። ካብ ንትኩሰሉስ ኢልና ከድና። ተልካ ሕጂ ራብዓይ ርእሱ የዕልል ኣብቲ ጎልጎል። ዓሊ ግደ። ሕጂ እሱ ተጋደልቲ ናይ ሎሚ ሰብ ዘለዉ ብሎ። እወ ተጋደልቲ እዮም ብሎ እሶም ሕጂ። ምኽንያቱ እንታይ ጠቒማትና ኣብ ኤርፖርት ንኹሉ ነቲ ዝሓልፍ ዝነበረ ሻዕብያ ኣትዮም፣ ሸሞንተ ኣቃጺሎም ከይዶም፣ ገለመታት ትብሉ። ምኽንያቱ ብዙሒ ገለ ከይፍለጥ ከምኡ ንብልዎ ነይሮም፣ መርሓ ንዝወጽእ፣ ንመንደፈራታት ዝኸይድ ገለ፣ ብእግሩ ዝኸይድ ኮታ ብእግሪ ነይሩ ሽዑ። ሕጂ እቶም ኣምሓራ ኣብቲ ብሎኮ ኮይኖምሲ፣ ተኹሲ ተሰሚዑ እዩ ኣስመራ። እንታይ እዩ ገለ ከይበሃል፣ ሕጂ ኣብዚ ኤርፖርት ኣትዮም ክልተ ድዮም ገለመታት ገለ ተኩሶምልና ዶ በሉ፣ ሸውዓተ፣ ሸሞንተ ገለመታት ብሎም። ሕጂ ኤርፖርት ከም ዝኣተናስ ባዕሎም ነጊሮም ኣለዉ፣ እቶም ኣምሓራ ማለት እዩ። እዚ ሕጂ ኣሚኑ መጺኡ እዩ። እዚኣ ሕጂ ጠቒማትና። እወ ሓቆም ተጋደልቲ እዮም ኢልዎ። እወ ሓቆም እዮም ኢልዎ። ሕጂ ይመጹና፣ ኣነ ፍንትት ኢለ ነይረ፣ ኣብኡ ተኸተኹስ በቃ ጽቡቕ ገይሮም እንታይ ዝበሃል ክሳብ ገይሮም ኣሚኖም። ካብቲ ክጠራጠሮ ዝወዓለቲ ኣሚኖሞ። እወ ተጋደልቲ እዮም ገይሮም። ሕጂ በቲ ማይ ኣምጹልና ገለ ኢልናዮም። ኣነ ግና ሓንቲ ገዛ ኣትየ፣ ሓንቲ ካንሸሎ እትው ኢለ፣ ማይ ባስቲኒ ገለ ኢለ፣ ሓንቲ ጓል ነይራ፣ ሓደ ወዲ ኸኣ ነይሩ። ሕጂ እታ ጓል ማይ ከተምጽኣለይ ከይዳ፣ ግን ጥልዕ እናለት እያ። ሰሙን ወደ ገባይ ዝመስሎም ዘሎ ማለት እዩ። ሕጂ እቲ ወዲ፣ ኣነ ኣበይ እዩ ዘሎ እዚ ናይ ኣምሓራ መዓስከሮምስ ኣየናይ እዩ ተልኮስ? ኣነ ከማን ኣምሓራይ፣ እዚ ከማን ናይ ኣምሓራ ኢሉኒ። ሕጂ እቲ ወዲ፣ ኣነ ከማን ኣምሓራይ ይብለኒ። ሕጂ ፈሪሑ እዩ። ወዲ ገባይ ኢሉ እዩ። ገና ምስኦም ኣይተራኸበን ኣሎ። ሕጂ ጎበዝ እዩ፣ ወዲ 30 ዓመት ገለ ዝኸውን እዩ። ኣነ ከማን ኣምሓራይ ይብለኒ። እታ እንድዕልካ ናይ ኣምሓራ ኣበይ ኣለኸ እቲ መዓስከር ተልኮ፣ እዚ ከማን መዓስከር ይብለኒ። ያ፣ እታ ጓል ማይ ኣምፂኣትለይ፣ እታ ታኒካ ማይ መዓስ ሰትየያ፣ መዓስ ገለ ኣይትርዳእንን እያ። ማይ ክትመፀኒ ጥራሕ ዝዝከረኒ እምበር ክሰትያ ኣይትርዳእንን እያ። ምኽንያቱ ድልየት ስለ ዝነበረኒስ፣ ሓንቲ ምዕኩቲ ድያ፣ ገለ ድያ፣ ዋላ ታኒካ መሊሳለይ፣ ኣይርዳእንን እዩ። ገለ። ሕጂ ማይ ሰቲና፣ ደሓር ካብቲ ገዛውቲ ከይዶም ነንእሽተይ ቅጫ ከም ዘምፅኦምልና፣ ግን ናይ ሙሉእ መዓልትን ለይትን ፅምኢ ስለ ዘሎ ናይ ክሕየኸልካ እውን ኣይክእልን እቲ መግቢ። ሕጂ ፀሓይ ከዓ ዓሪቡ፣ እንታይ ንግበር ተባሂሉ ሕጂ። እሞ፣ እቲ መዓስከር ኣበይ ኣሎ? እቲ መዓስከር ብኡ መፂኡ እዩ። ሓደ ካብ ኣስመራ ዝመፀ፣ ብማይ ሓባር ዝመፀ ነይሩ። ሕጂ ኩሉ ተታሒዙ እዩ ዘሎ እቲ ቦታ፣ መውፅኢ የለን። ግን ሓደ ንፉዕ ሰብኣይ ኣሎ፣ በቲኣ ንሻዕብያ ፅቡቕ ዝፈትዋ ሰብኣይ፣ ናብኡ ክንወስደኩም ይብሉና። ሓራይ ንዕና ንኸድና፣ ንኸይድ፣ ጎቦ ደየቡና። ኣብቲ ጎቦ ናብቲ ሰብኣይ ዝበሃል ዘሎ ንኣቱ። እዚ ሰብኣይ እዚ ወልደሃንስ፣ ኣቦኡ ንፊልጶስ እዩ፣ በዓል ከብቲ እዩ። ከብቲ ኣለዎ ኣብኡ። ንጀነራል ፊልጶስ ወልደዮሃንስ? እወ። ኣቦኡ እዩ እዚ ሰብኣይ። ሕጂ ዱልዱል ሰብኣይ እዩ። ዝረኣየካ ፅልምት ዝበለ እዩ ገለመታት። ንኸዶ፣ ንሕና ተጋደልቲ ኢና፣ ክንወፅእ ዶ ኢልና ንብሎ። ዋይ፣ እዞም ደቀይ፣ እዚኣ ነጋዶ በዚኣ ወፁ ነይሮም ኢሉካ። በዛ ክሳድ ትጥቑ እያ። እዛ ክሳድ እዚኣ ወፁ ነይሮም። ሎሚ ምሸት ግን እንታይ ከም ዝሓሰቡ ስብኣስ ክልተ ጥይት ተተኩሰን ሒዞም ኣለዉ እታ ቦታ ብለና ሕጂ ሰዓት። ትኸውን እያ። ንዕድል ኢልኩም ክትከድዋ ትኽእሉ ኢኹም እምበሪ፣ ሕጂ ሒዞማ። ቅድሚ ሕጂ ኣይሒዝዋን ነይሮም። ኣብቲ ብርኽ ዝበለ እዮም ነይሮም። ብኣ ሰሊኾም ነጋዶ ኣትዉ ነይሮም። እዞም ይሽቅጡ ገለመታት ገለ። ሕጂ ግን ኣትዮም ሒዞማ እዮም ዘለዉ። ኣይትጥዕምን እያ ብለና። እምበር በዚኣ ወፁ፣ በዚኣ ኣትዉ እዮም ነጋዶ። ብኣ ምወፃእኩም ኣይትኾን እያ ብለና። ዋላ ለይቲ ኮይኑ። ሕጂ እሞ ንመለስ ገለ ኢልና፣ መላሊስና ኣብኡ ገሊኣ ኣድጊ ወጢጥና ድየ ንወፅእ ትብል፣ ገሊኣ ሲቪል ኮይና ድየ፣ ከምኡታት ገለ ዝበሃል ነገር የለን ተባሂልና፣ ድሓር ኣብ መጨረሽታ ንምለስ ናብቲ ዓዲ ሕጂ። ናብቲ ዓዲ ሕጂ፣ ፒሮ ዘለኩም፣ ፒሮ ሂቡኒ፣ ወረቐት ንእሽተይ ሂቦምኒ። ሕጂ ኣማራፂ የብልናን። ሕጂ ወረቐት ፅሒፍና ናብቶም ኮማንዶናትና፣ ናብ በዓል ወዲ በርሀ ዓላ ክንሰድድ ክንክእል ኣለና። ገለ ተሓሰቡ ንሳቶም እውን። ሕጂ ወረቐት ኣነ ፅሒፈያ ናብ ዓንደ ብርሃን በርሀ፣ ኣብ ዓላ ክስቶ፣ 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 ክስቶ ኣለና። ወዲ ረግዓይ ተሰዊኡ እዩ፣ ስለ ዝሪእኽዎ ተሰዊኡ እዩ። ናይቶም ሓሙሽተ ሰባት ድዮም ሽዱሽተ ሰባት ገለ ግን ዝፈልጦ ነገር የብለይን። ክስቶ፣ ክስቶ፣ ክስቶ ግን ብሓንሳእ ኣለና ገለ ምታት ገለ ኢለ ይፅሕፈሉ። ኣብ ዓላ ኣብ ጉልዒ ኣለና ገለ መታት ገለ ኢለ ይፅሕፈሉ። እሞ እዛ ወረቐት እዚኣ ሓዲኹም ስብፅሕዋ ይብሎም። ሕጂ መጀመርታ ኣነ ፅባሕ ቀበሌ ከተውፅኡ ምፁ ኢሎም ኣለዉ ዶ? ኣብቲ ናይ ቀበሌ ገለ ከውፅኡ ወረቐት ድዩ ዋላ ገለ መታት ገለ ከውፅኡ፣ እቲ ሓደ ዕንጨይቲ ሒዘ ኣለኹ ድራር ደቀ የብለይን ንኽሸይጥ እየ ገለ መታት ይብል። ሰለስቲኦም ዳርጋ ክስታይ ይኾኑ ይኣብዩ። ሓራ መጨረሽታ፣ ኣነ ናይ መጨረሽታ ሓሪቐ። ድሓር ኣንታ ሞርጋና፣ ሞርጋኖ ገለ ክብሉ ስለ ዝሰምዑ ሕጂ እቲኣቶም፣ እቶም ብጾተይ፣ ኣንታ ማርጋኖ፣ ኣነ ክኸይድ ይብል፣ ሓደ ኣነ ክኸይድ ይብል፣ ዳርጋ ሰለስቲኦም ከዓ ኣነ ክኸይድ፣ ኣነ ክኸይድ ይብሉ። ድሓር ነቶም ክልተ ጽንሑ፣ ነቲ ሓደ ሕጂ እታ ወረቐት ሂቦም። ሕጂ እቲ ንዝኾነ ተጋዳላይ ሃባ ኢሉ እያ። ኣብቲ ላዕሊ ከዓ እንታይ ጽሒፈላ ኣለኹ? ዝኾነ ዝሓዛ ወረቐት ቀልጢፉ ንባዶ 7 ንዓንደ ብርሃን በርሀ ይሃቦ ኢለ ጽሒፈላ ኣለኹ። ሕጂ እዚኣ ንእሽተይ ከምዚኣ ጌርና ጠሊልና ኢና። ተጻሒፋታ ይኸይድ። ይኸይድ፣ ሰብኣይ ይኸይድ። ጽባሕ ሰዓት 5 ተቋጺርና ኣለና። ሕጂ ንጽብሒቱ ሰዓት 5 ተቋጺርና ኣብጺሕዋ ክመጽእ። ሕጂ ሰብኣይ ከይዱ፣ እቶም ክልተ ሰብ ተረፉ። ሕጂ ሒዝናዮ መሊስና ካልእ ስንጭሮ ዝወዓልናዮ ዘይኮነ፣ ምኽንያቱ እቲ በዓል ገመል ስለ ዝሰደድናዮ፣ ኣጠንቂቕና ሰዲድናዮ ኢና። በዓል ገመል ስለ ዝሰደድናዮ፣ ሕጂ ኣብኣ ክንድቅስ ኣይንኽእልን፣ ኣብ ካልእ ስንጭሮ ከይድና። ኣብቲ ካልእ ስንጭሮ ምስ ከድና፣ ሕጂ ምሳና ጠሚና ብሉና፣ እቲኦም እሞ እንታይ ክንገብር፣ እሞ ቅጫ ከነምጽኣልኩም ከይ፣ ደሓን፣ ደሓን ትረፈና ቅጫ። ጥራሕ ንደቅስ ጥራሕ እዚኣ። ሙሉእ መዓልቲ ከዓ ደቂስና ውዒልና፣ ከና መዓልቲ። ሕጂ እኽሊ ከይበላዕካ እዩ። ክልተ መዓልቲ ገለ ኮይኑ ማለት እዩ። ከክንዚኣ ቅጫ ሂቦምና ነይሮም፣ እቲ ምሸት ነጊረካ፣ ምብላዕ ኣቢና ገዲፍና ኢና። ምኽንያቱ ማይ የድልየካ፣ ገለ የድልየካ፣ ገለ የድልየካ። ድሓር ካልኣይ ለይቲ ሓዲርና ውዒልና ከዓ መሊስና። ሕጂ ማለት ሰዓት 5 ኮይኑ፣ ሰዓት 5 ሕጂ ብታ ቆፀራ ኣብቲ ዓዲ ውፅእ ኢልካ ቅርብ እዩ። ሕጂ ኣብቲ ዓዲ መፂኡ እንተኾነ ገለ ኢልና ንኸይድ። ሰብኣይ ሕጂ ኪድ ሕተት ንብሎ፣ ኪድ መፂኡ ዘይመፀን ሕተቶ ንብሎ እቲ ወዲ ዓዱ። ተኸደ ኣብ ማይ ሓባር ኣሎ፣ ሻሂ ይሰቲ ዶ? ማይ ሓባር በፂሑ ኣሎ ገለ ምታት ብሎ ሓደ ካልእ ዝመፀ ሰብኣይ። ተፀቢናዮ፣ ተፀቢናዮ መፅእ ወረቐት ንእሽተይ ወረቐት እዚኣ ትኸውን ይህበኒ። ድሓር የንብባ። ሕጂ እዚ ኩሽኽ ነይራቶ፣ እዚ ፎጣ ኩሽኽ ነይራቶ ናይ ወዲ በርሀ። ንመእመኒ ሳ ሕጂ እንካ ሃቦ ኢሉ ይህበኒ። ንመእመኒ እያ ሕጂ በፂሓ ከም ምዃና እታ ደብዳበስ እያ ፈልጣ እያ ሕጂ። እዚኣ ከዓ ሂቡካ ገለ ምስ በለኒ ሕጂስ ናይ ወዲ በርሀ ምዃና ትፈልጣ ኢኻ። ኣብፂሕዋ እታ ወረቐት። እታ ወረቐት እንታይ ትብል? ዝፀሓፋ እሱ፣ ዝከኣለኩም እንተኾይኑ ሓፋሽ ውድባት ክንሰደልኩም ኢና፣ ውፁ። ምስኦም ክስታይ ገለ ጌርኩም። ሎም መዓልቲ ማለት እዩ፣ ሎም ምሸት። እንድሕር ዘይከኣለኩም ኮይኑ ግን፣ ፅባሕ ብሓደ ቦታ በዚ ናይ በዓል ዓዲ ሓውሻን ጸሎትን መንጎ ገለመታት ገለ ብኡ ክንሰብር ኢና፣ በታ እሞ ሓይልታት ሒዝና ክንመፅእ ኢና፣ ብኡ ሰይርና ክንፍትን ክንወፃእኩም ገለ ገለ ትብል እያ። ሎም ምሸት ተሰሊጥኩም ግን ውፁ። ስጋ ከይትበልዑ፣ ገለ ከይትበልዑ፣ ገለ ዝብል ነይርዎ። ስጋ ቤት ተረኺቡ። ስጋ ከይትበልዑ፣ ገለ መታት ገለ፣ ማይ ኣይተብዝሑ፣ ገለ መታት ገለ ነይሩ። 100 ቅርሺ ይህብኒ፣ 100 ቅርሺ ክንደይ ነይሩ፣ ሽኮር ገለ መታት ገለ ገዚእና፣ ኣብ ሓደ ሻንኬሎ ጌርና ተኺሊ ሽኮር ሰቲናያ፣ ተጠቒማትና። ሰቲናያ፣ ድሓር ሓንቲ ሓፋሽ ውድባት ቋንጣ ኣምፂኣትና። ኦሮማይ ሕጂ ክንወፅእ ስለ ዝኾንና። ሕጂ ክነግረካ ኣባኡ፣ ሓደ ሓፋሽ ውድባት ናይ ባዶ ሽዱሽተ መፂኡ። እቶም ክልተ ኣለዉ። ሕጂ ንኸይድ፣ ንኸይድ፣ ሕጂ ንኣስመራ ገፅና ኢና፣ ንፀሎት ገፅና ሕጂ ንድይብ ዘለና። ሕጂ ኣብ ሓንቲ ቦታ ብርኽ ዝበለት ኣላ፣ ንፀሎት ክትድይብ ከለኻ ካብ ጉልዒ፣ ኣብዚኣ ሰረቕቲ ኣለዉ ክልተ ኣምሓራ ኢልና፣ ነጋዶ ዝሰርቁ። ሕጂ እዚኦም ብረት ሒዝኩም ኣይሕልፉናን እዮም። ሰልዲ ሂብካ እውን ብረትኩም ክርእይዎ እዮም። ሕጂ እንታይ ክንገብር? ኣታ እቲ ወዲ ሓያል እዩ። ቁም እንድሕር ኣለናኒ፣ ኣነ በጥ ክብል እየ፣ እስኻ ከዓ ህረሞ ብለና። ወላ ሓንቲ የብለን፣ ጣዕጣዕ ብለን ኣይስማዕን እዩ። ከማን ርሑቕ እዩ ዘሎ፣ እቲ እምባ ጸሎሎ ገለ ዝበሃል እቲ መዓስከር ዓቢ ኣይስማዕን እዩ። በል፣ በልዎ ንብለና። ዋ፣ ሕራይ ኢልና ንኸይድ ተባሃልና፣ ኣጋጣሚ እቶም ክልተ ሰረቕቲ ዝበሎም ኣይጸንሑናን እዮም። ታዲያ ንኸይድ ኣብቲ ዋና መዓስከር ናይ ኣምሓራ ሕጂ ንኣቱ። ሕጂ ሰብ ትሪኢኻ ብርኽ ኢሉ ከምዚ ክሳድ ንእሽተይ መሕለፊት ገለ ኣላ፣ መገዲ ሰብ ዝንቀሳቐሰላ። ኣብቲ ልዕሊኣ ኸዓ ኣምሓራይ ኣሎ። በዚ ኣምሓራይ ክስታይ ኣለዋ፣ በቲ ሓደ ኸዓ ኣምሓራይ ኣለዋ። እዚ ዋርድያ ኣለዉ። ሕጂ ባይና ንሓልፍ። ሕጂ እቲ ወዲ፣ እንታይ፣ ኣብቲ ንግዲ ድዩ ለሚድዎ እቲ ምብላሓት ገለ ሓያል ወዲ። ሕጂ በል ኢሉ፣ ኣነ ክኸይድ እየ። ትኽ ኢለ ክሓልፍ እየ። እንድሕሪ ሓሊፈ ንዓይ ደድሕረይ ምጻእ እስኻ ኢሉኒ። እስኹም ከኣ ተዘሪዕኩም ደድሕሪኦም። እንድሕሪ ንዓይ ሒዞምኒ፣ ደው በል እንድሕሪ ኢሎምኒ፣ ጽባሕ ደሓን ደ 50 ቅርሺ፣ 20 ቅርሺ ገለ ኢለ ክወጽእ እየ። ንስኹም ትምለሱ፣ ነቶም ክልተ ትግረ ኣለውና ምሳሌ ኢለካ፣ ምሽ ሓፋሽ ውድባት ብናይ ዓዲ ሓውሻ ኣላ ገለ ትፍትኑ ኢልዎም። ብኣ ኸኣ ኣላ ሓንቲ ቦታ፣ ብኣ ትፍትኑ። ኣነ ክተሓዝ እየ፣ ጽባሕ ክወጽእ እየ ደሓን። ደይ ሰልዲ ምስ ሃብክዎም ከውጽኡኒ እዮም። ሕጂ ንስኻትኩም ብኡ ትፍትኑ። እንተሰሊጡና ግን በዚኣ ንወጽእ፣ ገለ መታት ገለ ይበሃል። ሕጂ ሕራይ ኢልና ሓሊፉ። ኣነ ደድሕሪኡ ሓሊፈ። በብሓደ፣ በብሓደ። ካብኡ ጸድፊ እዩ፣ ቁልቁል እዩ። ዋላ ተኩሶም ክረኽቡኻ ይኽእሉ፣ ዋላ ገለ ክሳብ ክረኽቡኻ ኣይክእሉን እዮም። እቲ ጎቦታት እዩ፣ ዓበይቲ ጎቦታት እዩ። ሕጂ እቲ ሽንጭሮ ኢና ሕጂ ሩባ ንማይ ሓባር ገለ መታት ገለ ዘውርድ ገለ። እዚ እንታይ ዝበሃል ኣብኡ ኣላ ሓንቲ ዔላ ኣላ። ሕጂ ናብኡ ንወርድ፣ ወሪድና ከድና ናብ እንታይ ኻ ትብሎ፣ ናብቲ ታሕቲ። ታሕቲ ምስ ወረድና ሕጂ ከምዚ ዓውዲ ዓይነት ገለ ኣላ፣ ዔላ ኸኣ ኣለዋ። እታ ዔላ ሕጂ ኣምሓራ ከባቢ ማይ ዝሰትዩ። ሕጂ ብዚኣ ሽዱሽተ ኣምሓራ ክጸንሑና እዮም ይብለና። በዚ ዓቢ ጎቦ እዩ፣ በዚ ዓቢ ጎቦ እዩ። እሱ ሩባ እዩ፣ በቲ ሩባ ኢኻ ትሓልፍ። ሕጂ ሽዱሽተ ግን ሓለዋ ኣላ ኣብዚኣ ይብለና። እንታይ ንግበር ገለ ንበሃል። ሕጂ ገሌና ቡምባ ንሓዝ፣ ገሌና እቶም ክልተ ካላሽን ንሓዝ፣ እቶም ሰለስተ ኸኣ ቡምባ ንሓዝ። ሕጂ ቁም እንተኢሎም ሕጂ ድርቢ ድርቢ እንተቢልካሎም ኣበይ እዮም ክኣትዉ? መህደሚ የብሎም፣ ናብቲ ዔላ እዮም ክኣትዉ ማለት እዩ። ጥሒላ እዮም ክኣትዉ። እታ መገዲ ከዓ ጸባብ እያ። ሕጂ ገሌና ቡምባ ሒዝና፣ ገሌና ከዓ ካላሽን ሒዝና ትኽ ኢልና ኣቲና። ኣቲና እታ ኣለዋ ዝብላ እታ ከምዚ ዓውዲ ገለ መታት ኣብቲ ሩባ። ሕጂ ምስ ኣተናያ ተጸጊዕና ተልና ተኸድና ተኸድናስ የለን። ደቂሶም ድዮም ዋላ የለውን ድዮም እንድዒ ኣይጸንሑናን። ካብኡ ማይ ሓባር ኣቲና። ማይ ሓባር እቲ ወዲ ናይ ብሓቂ ብርቱዕ ወዲ እዩ ዝብለካ ዘለኹ፣ እቲ ሓፋሽ ዝብሎ ዘለኹ ሓያል ወዲ እዩ። ሃር ካብኡ ናውገየ ጠምዮም ኣለዉ ኢሉ ናይ ጥልያን ድዩ ገለ ኣሎ ካብኡ እዚ ባባያ ገለመታት ገለ ከይዱ ኣነ ኣታ ጽንሕ ኣታ ግደፍ ተበልካ ዋላ ኣይሰምዓካን እዩ። ሕጂ ገዲፎምና ሰፊዶም ንዕኡ ክጽበ ኣነስ ገዲፎምና ኢሎም። ሕጂ ሓንቲ ባባያ ኣምጺኡ እዚኣ ብልዓያ ኢሉኒ። እሞ ንዕኦም ባኾም ኣነ ሓደ እንድያ ሓደ እዚኣ ሓንቲ ጥራሕ ረኺበ ብስልቲ እዚኣ ብልዓያ ገለመታት ገለ ኢሉኒ። ከድና ሕጂ ምስታይ ሜስ ንኣቱ ሕጂ ኣብኡ ምስታይ ሜስ ዝበሃል እንዳቦኻ ሃይለ ገለ ዝበሃል። ሕጂ እንዳቦኻ ሃይለ ሕጂ እዚኣ ዝብለካ ዘለኹ እታ ተበገስና ኣላ ምሽ ኢለካ ተበገስና ቦታ እያ። እዋ። ሕጂ እንዳቦኻ ሃይለ ኣቲና፣ ኣብ እንዳቦኻ ሃይለ ኣቦኻ ሃይለ ኣብቲ ሓደ ገዛ ደቂሱ ነይሩ። እተን ደቁ ከዓ ኣዋልድ እየን፣ መርዑት እየን ዝመስላ ኣብቲ ላዕሊ ገዛ ነይረን። ኣብኡ ምስ ኣተና ሕጂ ሻሂ እባ ኣፍልሓልና ሽኮር ገለ ናይ ባዶ ሽዱሽተ ሕጂ ምስ መእተዊኦም ስለ ዝኾነ ሽኮር ኣሎ ግድን እዩ። ሕጂ ሻሂ ተበልናያን ሻሂ የለን ይብላና። ወዲ ገባ ኢለን እየን ካሰ ናይ ባዶ ሽዱሽተ ምሽ ኣሎ፣ ባዶ ሽዱሽተ ዝበሃል ኣይንፈልጥን ኢና ገለ ይብላና። ክላ ንሕና ንደቅስ ገለ ኣበይ ባያለ የለ ኣብቲ ኣሎ እቲ ገዛ ሕጂ ኣነ ዝተረድኦ እዩ መሲሉና ነይሩ። ሕጂ ምጽኤላ ኩላ ደቂሳ ኣብቲ መሬት ገለ ደቂስና ወጺና ኢና ደሓን። ኣነ ከይደ ካብቲ ዓራት ምስ ኣቦይ ሃይለ ደቂሰ። ደቂሰ ምስ ደቂሰ። ፈሊጡለ ኢኻ ትብል ዘለኻ። ኣነ ፈሊጡለ እየ ዝብል ዘለኹ። እሱ ግን ይሕመስ እዩ ዘሎ። ተገባ ጽባሕ ክወስድ እዮም ገለ እዩ ዝብል ዘሎ። በጢለ ደቂሰ ምስኡ። ደሓር ምስ ደቀስና ኣብቲ ወጋሕታ ገለመታት ገለስ ኣቦይ ሃይለ ምስ ወግሐ ቆልዓ ኣለካ ዶ ንድልኣኽ ንዓላ ገለ ተበልኮስ ኢሉ ሰንቢዱ። ቆልዓ ንዓላ ናበይ? ናብ እዞም ባዶ ሸውዓተ ታት ገለስ ክንልእኽ ደሊና ምስ በልኮስ ተጋደልቲ ዲኹም? እንታይ ኢላ ተኾንካ ዘላ? ተኻሩ ኣትዩለይ እንኳ ኣይከደ። ከይፈለጠ ሓዲሩ። እወ፣ ካሩ ኣትዩለይ ምኸደ። ኩልና እውን ጣዕጣዕጣዕ መበለና፣ ደቂስና ዘለና። ኣይተረድኦን ኣሎ፣ ክሳይ ይገበራ እንዶ። ምኽንያቱ ወደ ገባ ኣሸጊሮሞም ነይሮም፣ ከምኡ እናገበሩ። ተጋደልቲ ኢና ኢሎም የሸግርዎም ነይሮም። ሓቃቶም እዮም። ሕጂ ከምኡ ምስ በልክዎ፣ በቃ ኣሚኑ ሕጂ። ነዚ ቆልዓና ገለ ጸዊዑ፣ ንእሽተይ ወረቐት ጽሒፈ፣ ናብ ወዲ በርሀ ሰይደ እታ ወረቐት። ሕጂ ጤል ኣምጺኡ። ምስ ኣመነ። ጤል ኣምጺኡ፣ እቲ ጤል ኢልዎ፣ ጤል ሓሪድዎ፣ ገና እናተሓርደ ከሎ፣ በዓል ወዲ በርሀ ከዓ ናብኡ ገጾም መጹ። ኣጋጣሚ ኣብቲ ክሳድ፣ እቶም እንዶ ኮማንዶ ናትና ገለመታት። ሕጂ ኣብቲ ክሳድ ካባናስ ይረአ እዩ፣ እቲ ክሳድ ኣብቲ ላዕሊ ምስ ደየበ፣ ምስ ከደ ንዓላ ክሃትፍ ገለመታት። ሕጂ ኣብቲ ክሳድ ኣባቕል ኣእዱግ ገለ ነይረንኦም። ናበይ ኢኻ እታ ገለ ብልዎ? ተጋደልቲ ልኢኾምኒ። ኣለዋ ገዛኹም ተጋደልቲ? እወ። እስካ እታ ወረቐት ኢሉ የርኢ ተበሎ፣ እሳ እታ ወረቐት ገለ ኣጋጣሚ ምስኦም ነይሩ ወዲ በርሀ። በቲ ጸድፊ እናጎየዩ እዩ መጺኦም። እናጎየዩ ተፈለጦም፣ እቲ ጸድፊ ድዋዕዋዕ እናበሉ መጺኦምና። ኣምሓራ በዚ መጺአና ኢልና ንሕና ኸዓ ደድፍዓና። ኣለሊኹሞም? ከመይ ጌርና ነለልዮም? ብኡ መጹ ኣሎ፣ በቲ ጠመንጃ ዝሓዘ ኢኻ ትርኢ። ዝኾነ ኢልና ቺበጥ ኢልና ስጋዕ ጥቓና ዝቐርቡ እንታይ ዝበሃል ክሳይ ገለ ጌርና። ኣታ ገለ ገለ ዘለለየ ነይሮም፣ በዓል ክስቶም፣ በዓል ክስቶም ተባሂልና ሽዑ ገዲፍናዮም። መጺኦምና ገለመታት ውዒልና ኣብ እንታይ ዝበሃል ጤል ሓሪድልና ሰብኣይ ተሓስቦ ኣብሊዕና ገለመታት። ምስ ብጾትኩም በዓል ወዲ በርሀ? እወ፣ ተሓዊስና፣ ኣብኣ ክንመጻ ኢና። ተኸታተልቲ AMN ትከታተልዎ ዘለኹም ሓደ ረዚን ታሪኽ እዩ። ካባይ ጀሚርካ ዋላ ኩልኹም ተኸታተልና ትከታተልዎ ከም ዘለኹም እቲ ታሪኽ፣ ጓዩ ጓዩ ናብ ድሕሪት ኣምጺእና ወዲ ማርጋኖ ኢኹም ትብሉ ዘለኹም። እታ ላህመት ናይታ ታሪኽ ናይ ኤርፖርት ቀልጢፉ ውጺእና እንዲኹም ትብሉ ዘለኹም። ሕጂ እውን ናብኣ ክመልሰኩም እዩ። ወዲ ማርጋኖ፣ ኣብታ ውሽጢ ምስ ኣተኹም ክንደይ RPG ኣጽዋር፣ ክንደይ ዓይነት ኣጽዋር፣ እንታይ እንታይ ዓይነት ኣጽዋር ሒዝኩም ኢኹም ኣቲኹም? መን እዩ መራሒኹም ነይሩ? እስከ እዚ ኣብርሃሎም ንተኸታተልቲ AMN። እቲኣ ክንምለሳ ኢና። ዝነበረ ሓጎስ ናብ ብጾትኩም ዝተሓወስኩም ከመይ ነይሩ? ደሓር ክንመጻ ኢና። እዚኣ ግን ክትምልሰልና። መን እዩ መሪሕኩም ኣትዩ? ክንደይ ኣጽዋር ነይረናኹም? ሽዱሽተ ኣርፒጂ ነይራና ምሽ? ሕጂ እታ ሓንቲ ኣርፒጂ ናብቲ ሲቪል ኣቪዬሽን ናይ ሲቪል ክስታያት ገለ ነፈርቲ፣ ክልተ ነፈርቲ ነይረን ኣብኡ፣ ናበን እያ ከይዳ። እተን ሓሙሽተ ናብ ውሽጢ እየን ኣትየን፣ ናብቲ ውሽጢ። ሕጂ እዚኣተን ሕጂ ሓሙሽተ ሰብ ንዐአን ዝሕዝወን ኣለዋ፣ ሓሙሽተ ሰብ ከኣ ሪሰርቭ ኣሎ ማለት እዩ። ማለት ሲ ንሓንቲ ኣርፒጂስ ክልተ ሰብ ኢኻ ማለት እዩ። ክልተ ሰብ ኢኻ ትሕዛ ማለት እዩ። ሕጂ እቲ ሓላፊ ኮይኑ ዝኣተወ ምሕረተኣብ ዝበሃል እዩ ነይሩ። ሕጂ ምሕረተኣብ ገብረ። ብኮድ ኢሳያስ ዝፍለጥ ንሱ። እወ። ኣይ፣ ሽም ኣቦኡ ኣይሓዝኩዎን። ዋላ እቲ ምሕረተኣብ እውን ሽሙ ድዩ፣ ዋላ ሽም ናይ ኮድ ኔም ገርና ገለ ስለ ንጽዋዕ ነበርናስ፣ እዚ ትብሎን ኢኻ። ገሊኣ ድለገብ ኣሎ እቲ ኮድ ኔም፣ ገሊኣ ከኣ ደይለገብ ኣሎ። ንኣብነት ናተይ ማርጋኖ ስለ ዝነበረት፣ ተዋህበኒ ሽም ኣይለገበንን። ሕጂ ብኸምኡታት ገለ፣ ዋላ እዞም ክብለካ ዝጸናሕኩ ከማን ኣይተሓዘለይ። ገሊኡ በቲ ሽዑ ንጽውዖም ነበርና ኢኻ ዝርዳእካ። ሕጂ እቲ ሓድሽ ሽም ሽዑ ተዋህበና ሲ፣ ገሊኡ ዝለገቦ ኣሎ፣ ገሊኡ ግን ዘይለገቦ ኣሎ። ሕጂስ ብኸምኡ እዩ። ሕጂ ነቲ ሰብ ዝፈልጦም ገለ ከማን ሲ በቲ ቀንዲ ሽም እዩ ዝሓሸ ነይሩ። እቲ ቀንዲ ሽም ግን ፋለጥ እንዶ ማለት ሲ፣ እቲ ገሊኡ ዝዓብለሎ ኣሎ። እቲ ሓድሽ ሽም ተዋህበ ተዓብለለ ነይሩ። እቲ ገሊኡ ከኣ ዘይለገቦ ዓይነት በቲ ናይ ቅድሙ ዝጽዋዕ ገለ ነይሩ። ብፍላይ ወዲ ክስቶ፣ ወዲ ክስቶ ዝበሃል በቲ ናይ ቅድሙ እዩ ከይዱ። ጽቡቕ። ተኸታተልቲ ኤኤምኤን፣ ነታ ጉጅለ ጠርኒፍዋ ዝኣተወ ናብ ኤርፖርት ምሕረተኣብ ገብረ ብኢሳያስ ኮድ ዝፍለጥ እዩ። ኣብ ታሪኽና እውን ስኑድ እዩ ዘሎ። እዚ ጅግና ምሕረተኣብ ገብረ ኮድ ኢሳያስ ብዲብያ ዝተሰውአ ተጋዳላይ እዩ። ናጽነት እውን ኣየስተማቐረን። ናባኻ ክምለስ፣ ወዲ ማርጋኖ። ሽዑ እዚ ኩሉ ስርሒታት ፈጺምኩም ኣብቲ ውሽጢ ንኽትኣትዉ ብክንደይ ገደል ስርሒት ወዲኹም ንኽትወጹ ድማ ከምዚ ትገልጾ ጸኒሕካ ብክንደይ ገደል ወጺኹም ናብ ብጾትኩም ተሓዊስኩም። ናብ ብጾትኩም በዓል ወዲ በርሀ ተሓዊስኩም ንመጀመርያ ግዜ ምስ ተረኣኣኹም ዝነበረ ስምዒት እስከ ንተኸታተልቲ ኤኤምኤን ትገልጸሎም ሕጂ። ስምዒት ዳ ጽቡቕ ነይሩ። ብፍላይ ብዘይ ክሳራ ምውጻእና ሓደ ጥራሕ እዩ ተሰዊእና እምበሪ፣ ክትወጽእ ዘይግባኣካ ዝተወጻእካ ስምዒትካ ጽቡቕ ክኸውን ግድን እዩ። ማለት ሓጎስ ክስምዓካስ ግድን እዩ። ምክንያቱ ሲ ብሓደ ሰብ ሪስክ፣ ሓደ ሰብ ክወጽእ እዩ ትሓስብ እምበሪ፣ ሓደ ሰብ ጥራሕ ክስዋእ ገለ መታት ገለ ኣይትሓስብን ኢኻ። ስለዚ እቲ ሓጎስ ድርብ ገይርዎ ማለት እዩ። ልዕሊ እቲ ስራሕ ሲ ኩላትና እውን ምውጻእና ናይ ብሓቂ እንታይ ዝበሃል ክሳይ ኮይኑ። እወ፣ ኩሉ ሰብ ተሓጒሱ ማለት እዩ። ንሕና ጥራሕ ዘይኮና ሲ ምውጻእና፣ ምክንያቱ ሲ ከም ታሪኽ ጥራሕ ተሪፉ ከምዚ ገይሮም ተሰዊኦም ክበሃል እዩ እቲ ምእታው ነይሩ እምበሪ፣ ካብኡ ወጺእካ እንታይ ዝበሃል ክትገብር ሲ ዳርጋ ተስፋ ዘይኮነ ኣይኮነ። ከም ዝበልኳ ሲ ሓንቲ ካብ ሚእቲ እያ እታ ክስታይ ኮን እምበር ሪስኪ፣ 99 ሪስኪ እዩ ነይሩ እቲ ቦታ። ናቱ ክትወጽእ ኣይትኽእልን ኢኻ። ኣብቲ ውሽጢ ኣምሓራ ኣለዉ፣ ወተሃደራት ኣለዉ፣ ዋርድያ ኣለዉ። እቲ ብክልተ ሰለስተ እቲ ካንሸሎት ማለት እቲ ትርጓላታት ገለ ዝተሓጽረ መዓት ወተሃደራት ዘለዎ እዩ። ከም ዝበሃል ስጋብ ክልተ ብርጌድ ሰለስተ ብርጌድ ዘለዎ እዩ ዝበሃል ነይሩ። እቲ ክስታያት ገለ ደሓር ከም ዝሰምዖ ማለት እዩ። ሕጂ ሲ ካብኡ ንክትወጽእ ዳሞ ኣዝዩ እንታይ ዝበሃል ገብረካ፣ ኩሉ ሰብ ይሐጉሶ። ምክንያቱ ከምቲ ዓንተወይ ዝበልኩኻ እውን እኮ ንታሪኽ ብሓደ ሰብ ተተመልሰ እዩ ተባሂሉ ነይሩ። ግን ኩሉ ወፂኡ ኣጋጣሚ። ጽቡቕ፣ ተጋዳላይ ርእሶም ኣባይ ወዲ ማርጋኖ፣ ካብቲ ኩሉ መዓት ውጻእ መዓት ኮንካ፣ ካብ ብሱል ብጥረ ወጺኻ ነዚ ታሪኽ እዚ ተዘንቱ ኣለኻ። ንስኹም ምስ ወጻኹም፣ እታ ሓንቲ ጉጅለ ወጺኣ ሕጂ ምስ በዓል ወዲ በርሀ ተራኺባ ኣላ። እታ ሓንቲ ጉጅለ ከበይ ኣላ ኣብዚ ሰዓት እዚ? ንስኹም ክትራኸቡ ከለኹም ምስኦም? ናብ ደቡብ በዓል ዓተመናስ ገደለ ገለመታት ገለ ትፈልጠን ዲኻ? በዓል ገደለ ገለመታት ገለ ኣብኡ እዮም ኣትዮም ንሳቶም ዘለዉ። ሕጂ ዳርጋ ነዊሕ ከማን ኣይተራኸብናን። ምኽንያቱ ኣመፅና ንክልተ ወርሒ ወርሒ ገለ ዝኸውን ሲ ተራኸብና ምስኦም። ምኽንያቱ ንሕና ብዓላ ኢና ወፂና። ኣብ ዓላ ምስ ወፃና ከማን ዕድል ኣይገበርናን። ኣብ ዓላ እቱ ምስ በልና ካብ ምስታይ ምስ ዓላ መፂና ምሽ ኢለካ እናተደረርና ከለና እዮም ኣሳሕቡ መፂኣ ወፊሮም ኣምሓራ ኣብኡ። ብዓላ ኣጋጣሚ ወይ ዓረፍናን ከማን ፓስታ ቀሪቦምልና ነታ ፓስታ ክንበልዓ ከማን ክስታይ ኣይገበርናን። ኣብ መስሓቕ እያ ገለ እያ ነይራ። ፓስታ ቀሪቦምልና ስፓጌቲ እዩ። ስፓጌቲ ብኢድካ ኣይትብላዕን እያ፣ ጸገም እያ። ብፍላይ ነዚ ሓያል ዝበሃል ዘሎ ሓይላት እያ። እቲ ኢዱ ከም ገለ እንታይ ዝበሃል እዩ። በዚ ወፀ በዚ ወፀ ገለ ነታ ጾም ሓዲሩ እንጂ ምስቲ ክስታይ ከዓኒ ያላ ቀልጥፉ ንስሓቡ ገለመታት ገለ ኮይኑ እቲ ባዶ ሽዱሽተ ብኡ ኣለዉ ባዶ ሓሙሽተ ኣዋደ ሸውዓተ ኣለዉ። ክፍልታት ኮታ ናይ ዝውድ ብዙሓት ነይሮም ኣብኡ። ሕጂ ብምሉእ ያላ ያላ ተባሂሉ ኣየዕረፍናን። ወፂእና ካብኡ ናበይ ኣቲና? ንፎሮ ኢና ኣቲና። ኣዋ፣ ካብ ዓላሲ ንፎሮ ኢና ከይድና። ምክንያቱ ሲ ሓደ ሰሙን ሳልስቲ ከማን ከየፅናዕና ሽዓ እትው ምስ በልና ድራር እናተደረርና ከለና ኣብ ዓላ ምሳሕ መፂኣ። ምስታ ካልኣይቲ ጉጅለ ዳ መኣስ ተራኺብኩም? ድሕሪ ክንደይ ተራኺብኩም? ምስታ ፋሕፋሕ ኢላ ዝወፀት ብኻልእ? ሓደ ክልተ ቀነ ዝኸውን ኣሶሳ ከይድና ነይርና። ኣብ ፎሮ ገለ መዓልታት ገለ ጌርና። ሕጂስ ዳርጋ ወርሒ ክልተ ወርሒ ገለ መታት ገለ ኾነ። እወ። ኣብዚ ማይ ድማ ዝብልዎ ኣሎ። ማይ ድማ ንእሽተይ ዝበሃል ኣሎ። እዚ ኣበይ ከባቢ? እዚ ዓዲ ቀተኾላ ብኡታት ገለ ሳት ገለ ዘሎ። ማይ ድማ ንእሽተይ፣ ማይ ድማ ዓቢ ዘይኮነስ ማይ ድማ ንእሽተይ ትበሃል ኣላ ኣብዚ። ሕጂ ኣብኡ ጸኒሖምና፣ ኣብኡ ተራኺብና። ወርሒ፣ ክልተ ወርሒ ገለ ኣቢሉ ኸውን እዩ። ኣብኡ ተራኺብና፣ ሽዑ ኣኼባታት ገለ ጌርና፣ ነበረ ጉድለታት ኾን ጽቡቕ ነገሩ ገለመታት ገለ ገማጊምና ናይ ደቓይቕ ናይ ቁሩብ ክስታያት ገለ ገለ። ካብኡ ወዲእና እቲ እንታይ ዝበሃል ገለ ማለት እዩ። እዚ ምስኦም ሲ ሓደ ክልተ ወርሒ ገለ ኢና ተራኺብና ኩላትና ማለት እዩ። ኤርትራን ሜድያ ኔትወርክ ከም መቐጸልታ ናይቲ ብትምህርታዊ፣ ሓበሬታዊ፣ ኣዛናይን ኣሳታፍን ዝኾነ መደባቱ ንተኸታተልቱ ከዕግብ ዘካየዶ ጻዕሪ፣ እንሆ ሕጂ እውን መዓልታዊ ዜና ኣብ ፌስቡክ የቕርብ ኣሎ። እዚ ሰፊሕ ሸፈነ ተዋሂብዎ ዘሎ ዜና ኣብ ሃገርና፣ ጎረባብትና ከምኡውን መላእ ዓለም ዝካየድ ፖለቲካዊ፣ ቁጠባዊ ከምኡውን ማሕበራዊ ጉዳያት ዘጠቓለለ እዩ ክኸውን። ዜና ውሽጥን ወጻእን ኣብ ናይ ፌስቡክ ገጽ ኤርትራን ሜድያ ኔትወርክ ላይክ ምግባር ክትከታተሉ ብኽብሪ ንዕድም። እታ ነዛ ኮማንዶ መሪሕዋ ዝኣተወ ኢሳያስ ምስኣ ምስታ ሓንቲ ጉጅለ ይወፂ ማለት እዩ። ንሳቶም ምስቶም ዝሰለጦም፣ ቀልጢፉ ዝሰለጦም እዮም ዝወፁ። ኣብዚኣ ወዲ ማርጋኖ፣ እስከ፣ ነዚ ዓብዪ ኣንፀባራቒ ዓወት ሰሪሕኹም፣ ድሕሪ ወርሒ፣ ድሕሪ ክልተ ወርሒ ተራኺብኩም፣ እንታይ ተሰሚዕኩም? እቶም ናይ ሽዑ ብህይወት ዝወፃኹም ጀጋኑ፣ እታ ሽዑ ዝነበረት ናይ ሓጎስ መንፈስ፣ ናይ ምትሕቑቓፍ መንፈስ፣ እስከ ንተኸታተልትና ገለጾ እስከ፣ እቲ ታሪኹ ንወለዶ ሎሚ ክተርፍ። እታ ስምዒት። እቲ ገድሊ ዝመሃረካ ነገር ኣሎ። ድሕሪ ዓቢ ነገር ድዩ ዋላ ንእሽተይ ነገር ድዩ ማእከላይ ነገር ድዩ ምግባርሲ፣ ኣብ ምግምጋም፣ ኣብ ምንቓፍ፣ ኣብ ክስታይ ኢኻ ትኣቱ እምበሪ፣ ብሓጎስካ ክስታይ ትገብረሉ ገለመታት ገለ ክስታይ ኣይኮነን እዩ። ምኽንያቱ ሲ ትግምግም ከምዚ ነይሩ፣ ገለ ጽቡቕን ክፉእን ገለ ትግምግም፣ ነቐፌታ እንተይሩካ ትነቓቐፍ፣ ነይሩታት እዩ፣ ነይሩ እዩ ከምኡታት ገለ። እቲ ጽቡቕኡ ከኣ ተዕለሉ፣ ገለመታት ገለ ትገብረሉ። ብዝኾነ ግን ምስቲ ናይቲ ህዝቢ ጽቡቕ ዕዳጋ ምኻዳ ገለመታት ገለ ምስ ሓጎስ ዝስምዓካ ግድን እዩ። እንታይ ዝበሃል ጽቡቕ እንታይ ዝበሃል ክስታይ ገለ እዩ ነይሩ። ድሕሪኡ ሲ፣ ድሕሪኡ ካብኡ ዝእረም ኣሪምካ ገለመታት ገለ ማለት ሲ መዓት ጉድለታት ነይርዎ። ኣብቲ ዘረባታት ገለ ኣብኡ ገለ ገለ ንኣሽቱ ነገራት ገለ ዝገበረ ሰብ ኣይክስኣንን እዩ ኣሎ። ተዘራረብናሉ ነገር ኣሎ። ብዓቢኡ እውን ካሜራ ነይርኳ እንተትኸውን ኢልካ ትሓስብ ኣብኡ። እንታይ ኮይና ሓንቲ ካሜራስ ዋላ ትባላሾ ገለ ሒዝና ዘይንኸይድ ገለመታት ገለ ትብል ሰልዲ ሰዓት ኣይነበረናን። ሰዓት ክንደይ ኮይና ዋላ ኣይንፈልጥን ኢና ነርና። ሕጂ ሲ ንደይ ንመስዋእቲ እዮም ኢሎም ግዲ ኮይኖም ዝኾነ ሰዓት ከድልየና ነይሩ። ሕጂ ሰዓት ክንደይ ኣሎ፣ እንታይ ትገብር ገለ ትፈልጥ። ከም ዝብለካ ዘለኹ ሲ፣ እቲ ኮኾብ ትፈልጦ እውን ጠጠው ኢልካ ወይም ከዓ ትርእየሉ እዋን ኣይኮነን እዩ። እንታይ ዝበሃል ኣይኮነን። ሰልዲ ሕጂ ነይሩና እንተዝኸውን ካብ ገለ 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 ጌርካ ክሳዕ ትበልዕ ትኽእል ኢኻ። እንታይ ዝበሃል ክትገብር ትኽእል ኢኻ። እሳ 100 ቅርሺ እንድሕር ነይሩካ ሲ፣ እንታይ ክትገብር ትኽእል ኢኻ። ሕጂስ ከምኡ ስለምንታይ ዘይሕሰብ ነይሩ ኣብቲ ዘረባታት? ምክንያቱ ዋላ ሓንቲ ነገር ኣይነበረናን። በቃ እተን ክዳንና፣ እተን ጥይትን ገለመታትን ኣይነበረን። ሰዓት ክንደይ ኣብ ከምዚ በጺሕና ኣለና፣ እንታይ ክንገብር ገለ ትግምግመላ ሰዓት እውን የብልናን። ይትረፍ ዶ ካሜራ ዶ ገለ ገለ ጌርካ ስእል ገለ ሰሓው ገለ እዚ፣ እዚታት እውን ኣይነበርናን። እዚ ሕጂስ ክማላእ ዝግብኦ ገለ ዝነበረ እዩ። ክልተ ሰለስተ ሰዓታት ገለ ነይረ እንተትኾነ፣ ሰዓት ሕጂ ሰዓት ነይራትኒ፣ ኣነ ብሎ ናይ እና ከድና እንታይ ዝበሃል ክስታይ ጌርና። ዋላ ሓንቲ ነገር ትሕሶ ኣይነበረናን። ብፍላይ ገንዘብ። ገለ እውን ደረቕ፣ ራሽን ገለመታት ገለ ክህልወካ ይግባእ ነይሩ። እቲ ክስታያት ገለ። ምክንያቱ ሲ፣ ሽዑ ኣብቲ ኣብ ጸሎት ምስ በላዕና ዝብለካስ፣ ኣብ ጸሎት ከኣኒ፣ ከመይ ጌርካ ኢኻ ክትበልዕ? ሽዑ ብድኻም መጺእካ፣ ሽንቲ ማይ እንደይትሸነሉ፣ ደገ ዘይትወጻሉ ክትበልዕ ኣይትኽእልን ኢኻ። ሕጂ ሲ ጥሜት ኣሎ። እወ። ዝደረቐ ሬሽን ቢሽኮቲ ገለመታት ነይሩ ተዝኾነ ኣይነበረን። ካበይ ከምፅዎ ከም ምምፃእ ገለ ግን እንተ ትሕሰብ ነይሩ ገለ ኢልካ ትዘራረብ ገለ እንታይ ትኸውን ነይሩ። እዚ ካብቲ ኩሉ መስገደላት ናይ ዲብያ ስርሒት ምስ ፈጸምኩም ምስ ወጻኹም፣ ወዲ በርሀ ተቐቢሉና ክትብል ጸኒሕካ። ሽዑ እታ ምስ ወዲ በርሀ ዝነበረት ሓጎስከ ከመይ ነይራ ሽዑ? ካብ ኣዝዩ ጽንኩር ኩነት ኢኹም ወጺኹም ትሕወስዎም ዘለኹም። እሞ ድማ ሓደ ዓቢ ዓወት ሰሪሕኩም ኢኹም ትወጹ ዘለኹም። ከመይ ነይራ ምስ ወዲ በርሀ ዝነበረ ስምዒትከ ክትረኽብዎ ከለኹም? ሽዑ እሳቶም ከምኡ ምስ ገበሩ እዩ ከማን ንሕና ተረዲእና። ማለት ኣዝዮም ተሓጒሶም በዓል ወዲ በርሀ ሓቒፎምና ገለመታት ገለመታት ገለስታ ምስ ገበሩ ሲ እንታይ ደኣ እታ ጥዕይቲ ስራሕ ድያ ነይራ ገለ ኢልካ ትሓስብ ክስታይ ትገብራ። ሕጂ ድሕሪኡ ቀስ እናበለ ክስታይ ዝመጸካ እምበር ኣነ ነቲ ስምዒታት ብዙሕ ሕጂ ክገልጾ ኣይክእልን እየ። ብዙሕ ሰብ እዩ፣ ኩሉ ሰብ እዩ ተሓጒሱ፣ ኩሉ ሰብ እዩ እንታይ ዝበሃል ክስታይ ገለ ገይሩ። ፍልይ ዝበለ ተሓጎስናዮ ገለመታት ገለ ግን እንድዒ ኣይርድኣንን እዩ። ጽቡቕ ነይሩ። ብዝኾነ ግን በዓል ወዲ በርሀ ሽዑ ናይ ብሓቂ እዮም እንታይ ዝበሃል ክስታይ ገለ ተሓጒሶም ሓቒፎምና ገለመታት ገለ። ሕጂስ ጽቡቕ ስራሕ ምዃኑስ ካብቲ ሓጎሶም ገለ እውን ትርኢ ኢኻ ማለት እዩ። ንዓና ግን ኖርማል እዩ፣ ጌርናዮ ኢና ኦሮማይ ካብ እንታይ ዝበሃል ክስታይ ኣይኮነን። ተኸታተልቲ AMN፣ ታሪኽና ታሪኽ ኣንክሮ ዓለምና ትመሃሮ ብዝብል ዛዕባ ኣልዒልና ኢና። ካብቶም ሓደ ኣብ ስርሒት ምድምሳስ 33 ነፈርቲ ጸላኢ ዘቃጸሉ ወዲ ማርጋኖ ነዕልል ዘለና። እዚ ታሪኽ እዚ ምናልባት ንዓና ተራ ነገር ኮይኑ ይስምዓና ክኸውን፣ ታሪኽና ታሪኽ ሓፋሽ ስለ ዝኾነ ከም ተራ ነገር እዩ ዝውሰድ ኣብዚ ሃገር እዚ። ኣብ ካልእ ዓለም ተትኸውን ግን ከምዚ ንወዲ ማርጋኖ ነልዕሎ ዘለና ከም ብፍሉይ ቅርሲ፣ ከም ፍሉይ ሳይ ወፂኡ ዝዝረበሉ ነገር እዩ። ኣባና ግን ብዙሕ ኣይንዛረበሉን ታሪኽና። ግን ከምዚ ጌርና ቀስ ኢልና ነቲ ወለዶ ከመሓላልፎ ክንፍትን ኢና። ብዝኾነ ካብዚ ነዚ ዘይዳረግ ታሪኻት እዩ ብዓለም ካብ ካልኣይ ውግእ ዓለም ከም ተፈጺሙ ኣብ ዴምቤንፉ ከም ተፈጺሙ ተባሂሉ ዝጥቀስ። እዚ ግን ሓደ ፍሉይ ነገር እዩ። ብቐጻሊ እውን ክንጸቕጠሉ ኢና እዚ ታሪኽ እዚ። ናባኻ ክምለስ ወዲ ማርጋኖ። ሽዑ ወዲ በርሀ ተቐቢልና ኢልካ፣ ምስ ወዲ በርሀ ዝነበሩ ካልኦት ብጾት ከ ካብቶም ዝተቐበሉኹም በዓል መን ትዝክር? እምቧ፣ ብፍሉይ ክስቶ ክብለካ ጋንታ ምልእቲ እያ ነይራ። እወ። ጋንታ ምልእቲ እያ፣ ኩሎም ደቂ ጋንታና እዮም። ሕጂሲ በዓል መን እዮም ገለመታት ሕጂ መብዛሕትኦም ከማን ካብቶም ገለ ዝበሃሉ ነይሮም ሓፋሽ ውድባት ገለ ካብቶም ናትና ገለ ሓሙሽተ ሽዱሽተ ኮን ነይሮም ኮን እዮም። ምስ ወዲ በርሀ ግን ነይሮም ኣብ ሓፋሽ ገለ ዝበሃሉ ሳይት ምስኦም መጺእና ነይሩ። ሕጂ በዓል መን እዮም ስማት ክዝክር ኣይክእልን እየ። ከም ዝመጹና ጥራሕ እንታይ ዝበሃል ክሳይ ዝገብር። እታ 33 ነፈርቲ ዘቃጸለት መዓልቲ 21 ጉንበት 84 ምንባራ ገሊጽካልና። እታ ሰዓት ሰዓት ክንደይ ነይራ? ኣብ ኤርፖርት ዘቃጸልኩምለን ሰዓት፣ እታ ሰዓት። ዝተባህለ ክነግረካ፣ ምኽንያቱ ሰዓት የብልናን። ሽዑ ሰዓት ክንድዚኣ ከምዚኣ ጌርና ገለ ክብለካ ኣይክእልን እየ፣ ሰዓት ኣይነበረናን። ግን ሰዓት 1 ርብዒ ጎደል ድዩ ገለመታት ገለ እዩ ተወዲኡ እቲ ስርሒት። ሰዓት 1 ሳብ ምውጻእ ኣለና ገለ ማለት እዩ። ሕጂ ፍርቂ ለይትን ፈረቓን ገለ፣ 10 ደቂቕ ገለመታት ገለ እያ ወሲዳ ተኾነ እታ ስርሒት። 10 ደቂቕ ርብዒ ሰዓት ገለ እያ እታ ስርሒት። ምኽንያቱ ሲ ኣብ ሓደ ከባቢ ዝነበረ ብንጥፈት እዩ። ኣብ ውሽጢ 1 ደቂቕ ሲ ክልተ ሰለስተ ነፋሪት ገለ ኢኻ ተንድድ። ናተ እቲኣ ሻምብቆ ተእትዋ፣ ትኩስ እቲኣ ተእትዋ፣ እቲ ርሕቀተን ናይ 5 10 ሜትሮ ገለመታት ገለ ይትፍልል እተን ሚጋት ገለ ነይረን። ሕጂ ቁሩብ ፋሕ ዝበላ ኣብቲ ናይ ኣንቶኔቭ ገለመታት ደሓር ክንወጽእ ከለና ክሳይ ዝገበርናየን እምበር፣ ጥቓ ጥቓ ስለ ዝነበራስ ከም ምእታው እኳ እየ። ምስቲ ተኹሲ ከዓ ኣይርድኣካን እዩ፣ ምስቲ ተኹሲ። ዋላ ገሊአን እውን ነዲደን ጸኒሐን ክኾና ክእላ እየን፣ ምስ ባዕላቶም ክስታይ ተኩስዎ። ምኽንያቱ ተኹሲ እዩ ነይሩ። ቀዳመይቲ ቡምባ ምስ ተተኮሰሲ፣ ካብ ኩሉ እንታይ ዝበሃል ተኹሲ ኮይኑ። ናትና ጥራሕ ዘይኮነ፣ ዋላ ናቶም እዩ ተኹሲ ነይሩ። ስለዚ ሰዓት 1 ገለመታት ገለ ኣቢልናስ ምውጻእ ጀሚርና። ጀሚርኩም ኢኹም። ካብ ሰዓት 1 ኣቢልኩምስ ናብ ምውጻእ ገጽኩም ኢኹም ከይድኩም። ጽቡቕ። ድሕሪኡ ጉዕዞ ናበይ ኮይኑ? ድሕሪ ዳ ከም ዝብለካ ዘለኹ ንሕና ካብ ፎሮ በጺሕና፣ በዓል ኢንገል ከድና፣ ገለመታት ገለ መጺእና ምሽለካ፣ በዓል እዚ ማይ ድማ ንእሽተይ ገለ ተራኺብና፣ ኣኼባታት ገለ ጌርና፣ ምውዳባት ገለ ነይሩ እቲ እንዳ ኮማንዶ፣ ተዋዲብና ከድና። ኣነ ሕጂ ደቡብ ነይረ፣ ደሓር ንሰሜን ተቐይረ፣ ሰሜን ከይደ፣ ናብ ሰሜን። ኣብ ሰለስተ ኣርባዕተ ገለ ክፍልታት መሳርዒ ነይሩና፣ ጨናፍር ነይሩና። ብኻልእ ብጉጅለታት ገለ ምውዳኣት ገለ ተገይሩ። ስለዚ ኣነ ምስታ ናይ ኣስመራ ስርሒት ኮማንዶ ብሰሜን ከይደ። ሰሜን እየ ከይደ። ሰሜን ከይድካ? እዋ። ሕጂ ኣብ ክልተ ነይረን፣ ሓንቲ ብደቡብ ነይራትና፣ ሓንቲ ብሰሜን ነይራትና፣ ክልተ መሳርዒ ነይረን። ኣነ ሕጂ ንዓኣ ሒዘ ናብኡ እየ ከይደ። ኣብ ሰሜን ከይደ። ተኸታተልቲ AMN፣ ዕላልና እናቐጸለ እዩ። ሕራይ፣ ወዲ መርጋኖ፣ ናባኻ ክምለስ ሕጂ እውን ካብቶም ዝኣተኹም ነቲ ስርሒት ንምፍጻም ኮማንዶ ቁጽርኹም 13 ምንባሩ ኣቐዲምካ ገሊጽካ። ኣስማቶም ክዝክሮም ትኽእል ዶ? ዋላ በቲ ናቶም ኮድ ክዝክሮም ትኽእል ኢካ እስከ እቶም ሰባት፣ እቶም ጀጋኑ? ሕጂ እንታይ መሲሉካ? ገሊኦም እቲ ኮድ ዓብለሎ ኣሎ፣ በቲ እንተፋለጥናሉ ገሊኦም ሽማት እዩ። ሕጂ መብዛሕትኦም ሰዊኦም እዮም፣ የለውን። ሕጂ እዚ ሓድጉ ዝበሃል ነይሩ ወዲ ሕሪቲ፣ ምሕረተኣብ፣ እዚ ኢሳያስ ትብሎ፣ ተኽለ ብርሃን ኣሎ እኳ፣ ተኽለ ብርሃን ኣረጋይ ኣሎ፣ ተኸስተ ዝበሃል ነይሩ ዝተሰወ፣ መኮንን ዝበሃል ነይሩ፣ ወዲ ረጋሒት ከምኡ ከም ፍጹም ነይሩ። እዚ ቁሱን ኣበይ ኣሎ እንድዒ፣ ደበሳይ እዩ ሽሙ። ኣበይ ኣሎ እንድዒ፣ ጀርመን ገለ ኣሎ መስለኒ። ኣይረኤኹዎን ድሕሪኡስ ኣይረኤኹዎን። ወዲ ርሻን ኣሎ፣ ደሞዝ፣ በዓል ኣሽመላሽ፣ ተስፋይ ገለ ዝበሃሉ ሰውዮም እዮም። ዳርጋ መብዛሕትኦም ሰውዮም እዮም። ሰለስተ ኣርባዕተ ገለ ኮኑ ይህልዉ እዮም። ሓይሎም ኣሎ። እንጂ እዚኦም ነይሮም። እዞም ዝብለካ ዘለኹ 13 ሰብ እዚኦም ነይሮም። ካብቶም እንዳ ኮማንዶ። ካብዞም ነዛ ስርሒት ምሳኻ ኣብ ስርሒት ምድምሳስ 33 ነፈርቲ ኲናት ዝተሳተፉ ክንደይ ናጽነት ኣስተማቒሮም፣ ክንደይ ከ ተሰዊኦም? እንታይ መሲሉካ? ዳርጋ ሸውዓተ ሸሞንተ ገለመ ተሰዊኦም እዮም። ሕጂ ዘለዉ ሲ ሰለስተ ሰብ ድዮም ኣርባዕተ ሰብ? ምሳይሲ ኣርባዕተ ሰብ ገለመ። እምበር ሰዊኦም ኩሎም። ሰዊኦም ገሊኦም ድሕሪ ናጽነት፣ ንኣብነት እዚ ሓድጉ ዝብለካ ዘለኹ ድሕሪ ናጽነት እዩ። እዚ ደሞዝ ዝበሃል ገለ እውን ኣብዚ ካልኣይ ወራር፣ ሳልሳይ ወራር ናይ ወያነ ተሰዊኡ። እቶም ካልኦት ግን ኣብ ናጽነት እዮም ተሰዊኦም፣ ኣብ ናጽነት ምምጻእ እዮም ተሰዊኦም። ቅድሚ ናጽነት? አዎ፣ ቅድሚ ናጽነት እዮም ተሰዊኦም። እዞም ካብ ብሱል ጥረ ኮንኩም ወጺኹም ተሪፍኩም ዘለኹም ሕጂ እውን ውሑዳት ክልተ ሰለስተ ኣርባዕተ ትራኸቡ ዶ በብግዚኡ ኣብ ገለ እዋን ነቲ ታሪኽ እሂን ምሂን ትበሃለሉ ዶ? ብዙሕ ኣይኮነን ማለት በበይና ስለ ዘለና ሲ ካብ ክፍልታት ገለ ብዙሕ ምርኻብ የለን ማለት ንራኸበሉ እንታይ ዝበሃል ክሳይ የለን። ኣጋጣሚ ገለ መታት ሓደ ሓደ ግዜ ኣብ ዓመት ኣብ 2 ዓመት ገለ ትራኸብ ኢኻ። ብፍሉይ እንታይ ዝበሃል ገለ ግን ሲ ጥቃጥቃ ስለ ዘየለና ነንበይኑ እቲ ዲፓርትመንት ናይ ስራሕና ገለ መታት ከምኡ ስለ ዝኾነ ብዙሕ ኣይንራኸብን። ምናልባት ተኸታተልቲ AMN እውን በብግዚኡ ነቶም ካልኦት እውን ክውከስዎም ምስ ዝደልዩ ካብቶም ብህይወት ዘለዉ በዓል መን ትጠቕሰልና ወዲ ማርጋኖ? ሓይሎም ዝበሃል ኣሎ ሓደ። እዚ ብቐረባ ክረኽቦ ክእል እየ። ተኽለ ብርሃን ኣሎ። ስእለ ኣሎ። ወዲ ርሻን ኣሎ። እዞም ኣርባዕተ እዚኦም ኣለዉ። ካልኦት ድሕሪ ረሲዐ ተዘይኮይነ እዞም ኣርባዕተ እዚኦም ግን ኣለዉ። ወዲ ቀሺ ወተኽለ ብርሃን እሱ እንዲ ወዲ ቀሺ ኣለዉ። ሕጂ ርእሶም ኣባይ ወዲ ማርጋኖ ነዚ ሕሉፍ ታሪኽ እዚ ብሃገር ደረጃ ዝጥቀስ ሓደ ፍሉይ ስርሒት እዩ። 33 ነፈርቲ ጸላኢ ኣብ ደቃይቕ ኣብ ቋሕሰም ከተቃጽል ምኽኣል ኣብ ታሪኽ ክትሪኦ እንከለኻ ብፊተ መሪሕ ክጥቀስ ዝኽእል ታሪኽ እዩ እሞ ምልስ ኢልካ ክትዝክሮ እንታይ ዓይነት ስምዒታት ይፈራረቑኻ? እንታይ ዝኽርታት ይዝከረካ? ሽዑ ሕጉሰካ ካብ ሕጂ ንላዕሊ። ምኽንያቱ ሽዑ እተን ነፈርቲ ብዙሕ ድርብሻና ዝነበረ ኣደብ ሒዘን ክኾና ክእላ ሽዑ የሐጉሰካ እንታይ ዝበሃል ኸውን። ሕራይ፣ ወዲ ማርገኖ ገና ክንቅጽል ኢና። እዚ ታሪኽ፣ ታሪኽ ሓፋሽ፣ ታሪኽ ህዝቢ ስለ ዝኾነ ንዓኻ ተራ ነገር ኮይኑ ይስምዓካ ኸውን። ነዚ ሓድሽ ወለዶ ብፍላይ ግን መምሃርን ሰነድ ታሪኽን እዩ እሞ፣ ቁሩብ ኣስፍሕ ከነብሎ ኢና። እቶም ዘፋነውኹም ላዕለዎት ሓለፍቲ፣ በዓላ ኮይኖም በዓል ወዲ እፍሬም፣ በዓል ዓንደ ብርሃን በርሀ ካልኦትን ደሓር ነቲ ስርሒት ወዲእኩም ምስ መጻኹም ከ ዕድል ናይ ክእክበኩም ረኺብኩም ዶ ነርኩም ወዲ እፍሬም ነቲ ስርሒት ምስ ፈጸምኩሞ ዋላ ድሕሪ ገለ ግዜ ይኹን? ወዲ እፍሬም ኣኼባ ገይርሎም ነይሩ እዩ። ንሕና ኣይነበርናን፣ ባዕላ ወፂና ኢሉ ምሽ ኢለካ፣ ንሕና ኣይነበርናን። ነቶም በቲ ዝወፁ ግን ረኺብዎም ነይሩ። ረኺብዎም ኣኼባ ገይሩ እቲ ዘድልዮ ሒዙ ከይዱ እዩ ጸኒሕና ንዓና። ንሕና ረኺብናዮ ንዕኡ። ምኽንያቱ ወፂኡ ጸኒሕና። ንሕና እዛ ዓንደ ብርሃን ምሳና ስለ ዝወፀ፣ በዓላ ስለ ዝወፀ ምሳና ነይሩ። ዋላ መኮንን እውን ምስኦም ስለ ዝነበረ ሰሜን እዩ ጸኒሕና። ስለዚ ናይ ወዲ ኤፍሬም ገለ ብድሕሪኡ ረኸብናዮን። ድሕሪኡ ብሳሕል ገለ መታት ክንምስከና ንራኸብ ነይርና። ሽዑ ግን ወይ ከይዱ እዩ ጸኒሕና ንዓና። ምኽንያቱ ወርሒ ገለ ክኸውን ጌርና መሲለካ፣ ኣምሓራ ወፍርታት ብዓላ ገለ ስለ ዝተገብረ ርሒቕና ከይድና ገለ ወፂእና ኢና። ስለዚ ደንጒና ስለ ዝመጻና ኢና ኣይረኸብናዮን። እታ ኣኼባ ከማን ደሓር ናይ ሓባር ኣኼባ ገለ ኢና ጌርና እምበር ኣብቲ ናይ ቅድም ኣኼባ ዝነበረ ኣይንፈልጦ ኢና። ናይ እንታይ ዝበሃል ማለት ሲ ገለ ገለ ክስታይ ሂቦም ነይሩ። ግን ቀንዲ እቲ ክስታያት ገለ ምሳና እውን ዝያዳ ታሪኽ ስለ ዝነበረ በቲ ዝወፃእና ቁሩብ ጸገማት ገለ ስለ ዝነበረ ንሳቶም ቀጥታ እዮም ወፂኦም። ኣብ ምውፃእ ኣብ ገለመታት ገለ ሕጂ ንሕና ኢና ቁሩብ ስፍሕ ዝበለ ታሪኽ ዘለዎ እምበር ንሳቶም ቀልጢፎም እዮም ወፂኦም። በታ ሓንቲ ምሸት ወፂኦም። ንሕና ሰለስተ ኣርባዕተ ለይቲ ዝወሰደልና ሰብ ሓደ ለይቲ ስለ ዝወፁ ደሓን እንታይ ዝበሃል ክስታይ ገይሮም። ተኸታተልቲ AMN፣ ምስ ተጋዳላይ ርእሶም ኣባይ ወዲ ማርጋን ኢኹም ዘለኹም። ኣብ ፍሉይ ዓንኬል ምድምሳስ 33 ነፈርቲ ኲናት ጸላኢ ዝተፈጸመ ስርሒት ኢና ነዕልል ዘለና። ሓደ ካብቶም ፈጸምቲ ታሪኽ ድማ ኣብ ቅድሜኹም ንውክልና ኣምጺና ነዘራርቦ ኣለና። በዚ ጎነይ እውን ሰኣልትና በዓል ሰሎሙን ሚካኤል ሕዝቅያስ፣ ሰሎሙን ድማ ደበሳይ፣ ሰሎሙን ደበሳይ ኣለዉ። ዕላልና ቁሩብ ናብ ምዝዛም ገጽና ኢና ከነጠቓልሎ። ወዲ ማርጋኖ፣ ኣብቲ እዋን እቲ ገና እውን ክንርእየካ ከለና እቲ ገጽካ መንእሰያዊ ባህሪ ዘድምጽ ዘሎ እሞ፣ ሽዑ ወዲ ክንደይ ዓመት ነርካ ነዛ ስርሒት ክትፍጽማ ከለኻ? ስለምንታይ ከ እዛ ወዲ ማርጋኖ ትብል ቅጽል ብኸመይ እያ መጺኣ? እዛ ካልኣይቲ ነዊሕ ክስታይ ስለ ዘለዋ ኣይምልሰልካን እየ። እታ ወዲ ማርጋኖ። እቲ ዕድመ ግን ሽዑ 27፣ 28 ገለመታት ገለ ኣቢሉ ይኸውን። ገና እውን ማይ ሓርነት ምስ ተማቐርካ ደሓን ኣለኻ ሕጂ እውን። ማይ ናጽነት ምስ ተማቐርካ እውን ነብስኻ ደሓን ኣሎ ክሳብ ሕጂ። ኣነ ካብ ቀደመይ ደሓን እዩ ነብሰይ። ዓቢረ ኣይፈልጥን እየ ገለመታት ገለ። ካብ ቀደሙ ደሓን እዩ። ዋላ ጠምየ ከለኹ ኣይቅይርን ነብሰይ። ጥራሕ ኣሪግና ንኸውን ቁሩብ። እዛ ናይ ወዲ ማርጋኖ ግን ነዊሕ ሰረት ዘለዋ ኢልካያ። ቁሩብ ከተብርሃሎም ትኽእል ዶ ንሰማዕትና? ላ፣ ላ፣ እሳ ቁሩብ በልዓላ ስለ ዝኾንኩ ብጥርሒ ትኸይድ። ምባል ሕሸካ ዶ? ተኸታተልቲ EMN፣ ዕላል ኣዝዩ ሰፊሕ እዩ። ግን ሓደ ክልተ ኣለዋ ከም መዛዘሚ ገይረ ክጥቀመለን። ልክዕ ዕለተ ናጽነት ኣበይ ነርካ ወዲ ማርጋኖ? ኣስመራ። ከመይ ማለት? ኣብዚ ኣትየ ነይረ። ብውድባዊ ተልእኾ ማለት ድዩ? እዋ፣ እንታይ ደኣ እዛ ኸውን? ኣብርሃሎም ስማዕት። ላ፣ ላ፣ ብስራሕ ኣትየ ነይረ፣ ኣትየ ነይረ። ድሕሪኡ እኮ ናብ ኣስመራ እያ ተወዚዐ። ማለት እቲ ካብ 87 ገለመታት ገለሲ ኣብ ስርሒት ናይ ኣስመራ ገለመታት ገለ ስለ ዝነበርኩ፣ ንመጽናዕቲ ኣቱ፣ ንስርሒታት ኣቱ ገለ ስለ ዝነበርኩ ሲ፣ ዳርጋ እቲ ናጽነት ክመጽእ ከሎስ ክልተ ወርሒ ሰለስተ ወርሒ ኣብ ኣስመራ እየ ነይረ። ስለዚ ብባሻውል ኮይነ ከም ህዝበይ ተቐቢለ። ምኽንያቱ ሲ ወርሒ ኣስመራ ገብር፣ ክልተ ወርሒ ናብ ትኸይድ፣ ትወጽእ፣ ገለመታት ገለ ከምኡታት ገለ ነይሩ። ኣብ 87 ገለመታት መብዛሕትኡ ኣስመራ እየ ኣሕሊፈ እየ። ስራሓት ነይሩ። እንጂ ብኸምኡ ስለ ዝነበረ ሲ ኣትዩ ይወጽእ ገለ እየ ነይረ። እቲ ሽግር እዩ ነይሩ፣ እቲ ምእታው ምውጻእ ገለመታት ገለ። ብዝኾነ ግን ሓፋሽ ድባት ገለመታት ዘእትዉ ስለ ዝነበሩ፣ ወረቐት እውን ዘምጽኡልካ ስለ ዝነበሩ ደሓን እዩ። ስለዚ በዓል ናጽነት መዓልቲ ሲ ኣስመራ እየ ነይረ። ኣቐዲመ ካላሽን ተኩሰ ክኸውን እየ ስለ ዝነበርኩ። ጽቡቕ። ካብቶም ነታ ስርሒት ክትፍጽሙ ውሽጢ ኤርፖርት ዝኣተኹም፣ ኩልኹም ብሰላም ወጺኹም፣ ሓደ ጅግና ግን ከፊልኩም። ንሱ ድማ መብራህቱ እምባየ ወዲ ረጋሒት። እስከ ብዛዕባ ወዲ ረጋሒት እውን ቁሩብ ነዚ ሓድሽ ወለዶና ክትገልጾ፣ ከመይ ዓይነት ሰብ እዩ ነይሩ ወዲ ረጋሒት? ሕጂ እንታይ ድዩ መሲሉካ? ሓደ፣ ብዙሕ ፍልጠት የብለይን ሓቂ። ምኽንያቱ በበይንና ጋንታ ኢና ነርና። ኮርስና እውን በበይኑ እዩ። ዋላ ኣብቲ ሓፈሻዊ ባህሩ። እዋ፣ እዋ፣ ሕጂ እቲ ባህሪ ከም ዝብለካ ዘለኹ ስብታ ስርሒትና ተራኺብና እምበሪ ኣብ ካልእ እንታይ ዝበሃል ገለስ ኣይተራኸብናን። እዋ፣ ንእሽተይ እዩ። ካባና እውን ንእስ ዝበለ ዓይነት ገለ እዩ ነይሩ። ናይ ዓመት፣ ናይ ክልተ ዓመት ገለመታት ገለስ ንዓበይና ኮይንና ንሕና ንእስ ዝበለ እዩ ነይሩ። ሕጂ ከም ባህሩ ገለ ግን ኣነ ሰሜን እየ ነይረ፣ እሱ ደቡብ እዩ ነይሩ። ኣብቲ ኮርስ እውን ምሳና ኣይነበረን። ምስታ ሓንቲ ኮርስ፣ ኣነ ምስታ ሓንቲ ኮርስ ኢና ነርና። ሕጂ ብዙሕ ፍልጠታት ኣይነበረና። ናብኣ እያ ኣፋይጣት፣ ናብኣ ኢና ክስታይ ገለ ጌርና። ሕጂ ሲ፣ ባህርታት ገለመታት ገለ ከጋግየኒ እዩ እምበር፣ ብልክዕ ገለ ክሳይ ክገብር ኣይክእልን እየ። ምኽንያቱ ብዙሕ ፍልጠት የለን። ምናልባት ካልኦት ምሳይ ዝነበሩ ተትኾኑ ክሳይ ክገርገልካ ክእል እየ። ብዛዕባኡ ግን በበይንና ኢና ጋንታና ነይሩ፣ ኮርስና እውን በበይኑ እዩ። ናይ ገጽ ምህላፍ ገለ ተዘይኮይኑስ፣ ባህሩ ከምዚ እዩ፣ ከምዚ ገለ ገለ ኢለ ክትንትን ኣይክእልን እየ። ጉብዝንኡ ተወፋይነቱ ኸ ከመይ፣ እቲ ጉብዝንኡ ከመይ ነይሩ? ሓፈሽኡ ሕጂ ክሳብ ክትገብር ንእስ ዝበለ እዩ። ርቕ ኢሉ ንእስ ዝበለ እዩ። ሕጂ እቲ ፍልጠተይ ሲ ብንጹር ዘተንትን ገለ ኣይኮነን እዩ። ምኽንያቱ በበይና ኣሃዱና በበይና ክስታይና። ስለዚ ሲ ካብ ኣልዕል ኣቢለ ከምዚ ነይሩ፣ ከምዚ ነይሩ ገለ ካብ ምባል ሲ ዝያዳ ምስኦም ዝነበረ ዝፈልጥዎ ተሓተትካ ትሓይሽ። ጽቡቕ። ተኸታተልቲ EMN እሞ፣ ሕጂ ናብ ምጥቕላል ገጽና ኢና። ሓደ ረዚን ታሪኽ ግን ንሕና ላህመታዊ ናይቲ ታሪኽ ኢና ወሲድና ዘለና። ከም ትርድእዎ ሰማዕትና፣ ታሪኽና ታሪኽ ኣንክሮ፣ ዓለም ትመሃሮ። ኣንክሮ ምናልባት ንገሌኹም ሰማዕትና ተኸታተልትና ትርር ክብሉ ክእል እቲ ቃላት መስደመም ማለት እዩ። ኣንክሮ ወይ ከ ኣንክሮ ወይ ከ መስደመም ኢና ከም ንገልጾ መጠን፣ ኣብዚ ኩርናዕ ዘተኮረ እዩ ዘዕላልና ጸኒሑ። ኣብ መወዳእታ ግን ወዲ መርጋኖ በዚ ኣጋጣሚ እዚ፣ ክትብሎ ትደሊ ምስ ረዚን ታሪኽ ህዝቢ ብምዝካር፣ ንኩሉ ሓፋሽ ህዝቢ ኤርትራ እናዘከርካ፣ ንተጋዳላይ ህዝባዊ ግንባር እናዘከርካ፣ ንሓድሽ ወለዶ መንእሰይ ኤርትራ እውን እናዘከርካ እንታይ መልእኽቲ ኢኻ ተመሓላልፍ? ሕጂ ረዚን እንድሕር ነይሩ ኮይኑሲ፣ ብሽዓኡ ክምዝገብ ገለ ይግብኦ ነይሩ። እዚ 30 ዓመት ናጽነት ገለ ገይሩ። ኣነ ክነግረካ ፈሊጠ ዝገደፍኮን፣ ዝረሳዕኮን ብዙሕ ታሪኻት ኣሎ። ምኽንያቱ ኣብቲ ብወዒ እትገብሮን ዋላ ኣብቲ መጀመርታ ናጽነታት ገለ ገለ ተገይሩ እንተዝኸውን እውን ዝበለጸ እዩ። ኣቐዲሙ ክግበር ይከኣል ነይሩ። ደሓር፣ ኣለዎም ብህይወት ዘለዉ ኣለዉ ሰባት እውን ኣለዎም። እዚኣቶም እውን ሕጂ ኣብቲ ናተይ እንታይ ዝበሃል ገለ ብዙሕ ሓጋዚ ገለምታት ገለ ገበሩ ነይሮም። ስለዚ ግዜ ነዊሕዎ ኣቐዲምካ ክኸውን ዝግብኦ ነገር እዩ። ምኽንያቱ ኣነ ኢለካ ዘለኹ ሕጂስ ብዙሕ መስሓቓት ኣለዎ፣ ብዙሕ ዘስደምም ነገራት ገለ ኣለዎ። ብዝኾነ ግን ግዜ ሓሊፍዎ። ሕጂ ግዜ ምስ ሓለፈ ብዙሕ ነገር ገለ ከተምጽእ እንታይ ዝበሃል ኣይትኽእልን ኢኻ። ጥራሕ እታ ነቲ ዝነበረት ኩነት ዝገልጽ ገለመታት ገለ ኢና ንዛረብ ዘለና። ምኽንያቱ ሲ ነዊሕ እዩ ግዜ። ገርመካ፣ ኣብ 85 ሽዑ፣ ቃለ መጠይቅ ገይረ ነይረ ኣነ ምስ ሓደ ካልኣይ ኣብ ሜዳ። ኣብ ሜዳ። ወይ ኣትዩ I don't know ኣይፈልጥን እየ። ብዝኾነ ግን ሽዑ ብውዒ እዩ። ዋላ እታ ዘረባ ቃል ዝነበረት፣ ገለ ዝነበረ ብዙሕ መስተንክራት ገለ ነይሩ። ሽዑ ሽዑ እናተኻየደ ከሎ ኩሉ ይመጽእ ነይሩ። ኩሉ ምጺና ብውዒ እዩ ነይሩ። እንታይ ዝበሃል እዩ? ዘመታት ገለ። ሕጂ ሲ፣ እሳ ተትርከብ ኣነ ናይ ብሓቂ እንታይ ዝበሃል ክስታይ። ክንደልያ ኣንፍት። እወ። ዘልያ እዩ። ምኽንያቱ ሲ፣ ከምዚ የላ ነጊሮምኒ እዮም። ምኽንያቱ፣ እንታይ ዝበሃል ገይረ ነይረ። ኣብ 83 ኣብቲ መጀመርታ ጸዊዖም ነይሮም እዮም እንዳ ዜና። ሕጂ እሱ ዶ የለኩምኒ ኢለዮም። እሱ ኣለኩም፣ እሱ እንታይ ገበርዎ ገለ። ምኽንያቱ ናተይ ናይ ምሕረት ኣብ ነይርቲ ቃለ መጠየቅ። ሕጂ ኣይተረኽበን፣ የለን ገለመታት ገለ ደሊና ስኢንና ኢና ገለ ኢሎምኒ። ናይ ጽሑፍ ግን ነይርዎም። ብኣፉ ዝጸሓፎት ጋዜጠኛ ገለመታት ገለ ነይሩ። ሕጂ ንዕኡ ክእርመሎም እዮም ጸዊዖም። እቲ መጀመርታ ናጽነት እዩ። ሓደ 20 30 ፍልዮ ገለ ዝኸውን ብኢድ እዩ። እቲ ናይ ቪድዮ ኣይነበረን፣ እቲ ናይ ሬድዮ እንታይ ዝበሃል ገለ ኣይነበረን። ሕጂ እቲ ጽሑፍ ግን ጸኒሑ። እቲ ጽሑፍ ሕጂ ዝምላእ መሊእካ፣ ዝጎድል ተሎ ኣጉዲልካ፣ ገለመታት ገለ ፈሪምካ ሃበና ኢሎምኒ እቶም እንዳ ዜና። ሂበዮም። ሕጂ እሱ እውን፣ እንታይ ዝበሃል እዩ፣ ከምቲ ናይቲ ቪድዮን ናይቲ ሬድዮ እንታይ ዝበሃል ክሳይ ኣይከውንን እዩ። ዝኾነ ግን እቲ ጽሑፍ ኣሎ እዩ። እቲ ጽሑፍ፣ ካብ ዝብለካ ዘለኹ ሕጂ ዘዕለልኮ ሽዑ ዘዕለልኮ ገለ ይምቅር። ምኽንያቱ ሲ ሓድሽ ነይሩ። ስለዚ እቶም እንዳ ዜና ከኣ ዝኾነ ሰብ ግዚኡ ክሳይ ክብል ተበለስ ጽቡቕ እዩ። ብውዒ ከሎ ምኽንያቱ ክንደይ ዝጎደለ ነገር ኣሎ፣ ክንደይ ክሳይ ዝኾነ ኣሎ። ሓደ ዝገበርካዮ ክሳይ እቲ ባህሪ ናይ ገድሊ ኣሎ፣ ብዙሕ ክሳያት ገለ ኣይትገብርን እያ። ስለዚ ሲ፣ ይድንጉ ኣሎ፣ ደንጉ እዩ ሓቂ። ክሳይ ኮይኑ። እወ፣ እሱ ጽቡቕ እዩ። ግን ይጎድለካ እዩ። ግዜ እናሓወል ምስ ከደስ እናጎደለ እዩ ዝኸይድ። እንዳረሳዕኻ ስለ ዝኸይድ። ጽቡቕ ድማ ርጋኖ። እሞ፣ ዕላልና፣ ኣብዚ ንዛዝም ኣለና። ተኸታተልቲ EMN፣ ነዊሕ ኢና ዕሊልና። ብዝኾነ ኣብቲ ናይ ድሕረ ባይታ፣ ምስ ሓተትኳ ክትገልጾ ዝነበረካ ነገር ነይሩ ሕልፍ ዝበልካዮ። ካብቲ ኩሉ መዓት፣ ካብቲ ኩሉ ሽግር ወጺኻ ሕጂ ኣቦ ክንደይ ኮይንካ ኣለኻ? ብኣ ክንዛዝም ንሎሚ። ወዲ ማርጋኖ። ሽዱሽተ ቆልዑት ኣለዉኒ። ሰብኡት እዮም ከማን፣ ማለትሲ ዓብየ እዮም፣ ቆልዑት ኣይኮኑን። ሕጂ ልዕሊ 20 ዓመት እዮም። ኩሎም ድሕሪ ናጽነት ተወልዱ ድዮም? ድሕሪ ናጽነት ተወልዱ እዮም። ክልተ ኣዋልድ ኣለዋኒ፣ ኣርባዕተ ወዳት ኣለዉ። ሕጂስ ዳርጋ ኩሎም ልዕሊ 20 ኣገልግሎት እዮም፣ ኩሎም ኣገልጊለ ዝበሃል ኮይነ እዮም። ሕጂ ሙላስ ወሊድና ኢና፣ ብዙሓት ወሊድና ኢና። ጽቡቕ። ጥራሕ ግዜ ጸብቐሎም ገለ መታት ገለ ይሓትውን እምበር ወሊድና ኢና ውላድ። ጽቡቕ። ሕራይ እሞ፣ ተጋዳላይ ርእሶም ኣባይ ወዲ ማርጋኖ፣ ንስለ ዝሃብካና ሓበሬታ ንተኸታተልቲ EMN፣ ብስም ኩሎም ተኸታተልቲ EMN ነመስግነካ። ኣብ ቀጻሊ እዋናት እውን ብኻልእ ስፍሕ ዝበለ ስታይ ትሕዝቶ ሒዝና ክንምለስ ተስፋ ንገብር። ተኸታተልትና፣ ክነካይዶ ዝጸናሕና ሓደ ረዚን ታሪኽ ኣልዒልና ኢና ክንዛረብ ጸኒሕና። ካብቲ ረዚን ታሪኽ ላህመታዊ ኢና ገሊጽና ዘለና፣ ካብ ማይ ባሕሪ ብጭልፋ ከም ዝበሃል እምበር፣ 33 ኣብ ሓደ ቅጽበታዊ ግዜ ከተቃጽል እሞ ድማ ብስፍሓት ኣድማስ ክግለጽ ዝግብኦ ታሪኽ እዩ፣ ግን ምስ ወዓሊኡ ሕጽር ቢልና ጌርና ኣለና። ኩልኹም ተኸታተልቲ EMN ድማ ኣብ ከምዚ ጉዳይ ብከምዚ መልክዕ ክትሓቶ ነይርካ፣ ወዲ ማርጋኖ ድማ ብከምዚ መዳይ ክምልሶ ነይርዎ፣ ኣብ ከምዚ ከምዚ ኩርናዕ ተሪፈናኻ ትብልዎ ነጥብታት እንተሎ፣ ኣብ ቀጻሊ በዚ መደብ ንጽሕፈልኩም ሓበሬታ፣ ዝኾነ ሓበሬታ ክትህቡና ትኽእሉ ኢኹም። ኣብ ዝተናውሐ ግዜ ድማ ነተን ትሕብሩና ሓበሬታ ከም ሕቶ መልክዕ ጌርና ድሕሪ ገለ ምስ ወዲ ማርጋኖ ክንምለሰኩም ተስፋ ንገብር። ደጊምና ግን ስለ ምክትታልኩም ነመስግን። ምሳኻትኩም ዝጸናሕና ጋዜጠኛ ዮናስ ኣብርሃም ገርኣልፋ፣ ምስ ሰኣልቲ ሰሎሙን ደበሳይ፣ ከምኡ ድማ ሚካኤል ሂዝቅያስ ብምዃንና፣ ዝመጽእ እዋን እውን ዝመጽእ ግዜ ብፍልይ ዝበለ ሽዑን ክንምለሰኩም ኢና። ክሳብ ሽዑ ብሩክ ቅነ ተኸታተልቲ EMN።